حدا أبو قبل علم خبرنا عدمي ملو عبش كلا تاسون كلان تأميرو زحلفة ودو كابتزاز كحكح متراوي وتو حارة خمس وأزان صبارق حاولت بمهنات قبل علو ولادو زلو عميق فغري زل ألمه ومخانة أمسكير له كم زي أبس اللي تمركيت زلو يتغلعه سنكل كنسو كابش كلا تانا نترير إذ دما عم قط فغري نايت ولادي بقالات كجلس زي كأل مخانة يزارت داكا كمزي أبسئلة عزب وزلهم بمليونات زقصروا تخطاتات زينا زدنقطت ولا 4 عام سوريوي سدتنيا هودا عبدوب تركي أبزركب معسكر سدتنياتات زموس غازيتنياتات زحزوا كاميرا فيديو برد زقن علا سلاز مسلا إيران على حافة بلا خط مارخ دلوت مخانا زقلت قلتلو هموتي ازي أبسئلة عزب وزلهم دينيس أفنر يزبهال بزيادة دما دمو وي كاتمان እናተባሃለ ይጽዋዕ ነዚ ዘብቅዖ ምኽንያት ከዓ ማልያ ዘይብሉ ውቃጦ ናይ ቆርበት መስጋር መጥባሕቲ ምጽራብ ኣስናንን ካልእ ናይ ጡበት ተግባራትን ከሰላሰል ዕረፍቲ በመስኣን እዩ ደኒስ ኣንቨር ኣብዚ ሕጂ እዋን እዚ ትርኢቱ ካብ ናብ ሰብ ናብ ነብሪ ይቐርብ እዚ ኣብ ስእሊ ትዕዘብዎ ዘለኹም ድማ ኣብ ሓደ ናይ ኮሜዲ መጽሓፍ ዝርከብ ሬድ ስካል ወይ ቀይሕ ሽግና ዝተባሃለ ገጽ ባህሪ ንምምሳል መጥባሕቲ ገጽ ዘካየደ በዓል ሓዳር ጎበዝ እዩ ኣፍንጩ ድሕሪ ምቑራጹ ገና ብዙሕ ካልእ መጥባሕታት ይጽበዮ ከም ዘሎ ይተሓቢርዎ ኣብ ካራካስ ርእሲ ከተማ ቬኔዙዌላ ዝቕመጥ ኣቦ ክልተ ቆልዑ ሕጉስ ሓዳር ዘለዎን ሃሪ ደሞን መጥባሕቲ ካብ ዝጅምር ንድሓር ሬድ ስካል ተባሂሉ ክጽዋዕ ከም ዝደሊ ይሕብር ኣሎ ሬድ ስካል ዝተባሃለ ገጽ ባህሪ ዝተጻሕፈሉ ዛንታ በማርቨል ስቱዲዮ ከም ፊልም ተዓዩ ከም ዝነበረን እቲ ገጽ ባህሪ ከም ሓደ ጸይቂ ኮይኑ ከም ዝርአን ጸብጸባት ይሕብሩ ረበሽቲ ደቆም ክቆጽዑን ዝደልዩ ወለዲ ኣብ ክንዲ ብቁልፊ ዝሃርሙ ንደቆም ናይ ኣረጋውቲ ኣቀማቕማ ገይሩ ክቐጽዓሎም ከም ዝኽእል ሓደ ኣብ ከተማ ኣሜሪካ ዝርከብ ቀምቀማ የቃልሕ ኣሎ ናይ ሽማግለታት ኣቀማቕማ ብዝያዳ ንቆልዓ ከሰንብዶም ከም ዝኽእል ዝሕብር ራሰል ፍሬድሪክ ምህራም ዝፈትዉ ወለዲ እዚ ብልሓት ክጥቀሙ የተባብዐ እዚ ወዲ 34 ዓመት ቀምቀማይ ቀይዲ በተኽ ዝኾነ ወዱ ዝቐጽዓሉ ኩሉ ሜላታት ምስ ወደአ ሓሲቡ ዝመሃዞ ምዃኑን ፈቲኑ ውፅኢት ከም ዝረኸበሉን የረድእ እዚ ኣብ ስእሊ ዝርአ ኣብ ቤት ትምህርቲ እምብዛ ሃዋኺ ዝኾነ ወዲ 10 ዓመት ቆልዓ ሓደ ካብቶም ናብቲ እንዳ ቀምቀማይ ተወሲዶም ብቤት ትምህርቲ ዝተቆጽዑ ቆልዑ እዩ ሃንግ ሚየኮ ወልፊ መጥባሕቲ ፕላስቲክ ዝሓዘ ኮርያዊት እናተባህለት ይዝዕለለላ ምኽንያቱ ዳርጋ ዘይፈተነቶ መጥባሕቲ ፕላስቲክ የለን ሕሉፍ ሓሊፍዋስ መስመስ ክትብል ያኢ ዘይትብልዕ ብመርፊ ኣብ ገጻ በመውጋእያ በፂሓ ውፅኢት ግን ኣይንርአዮ ይዘብል ብዘስካሕክሕ ኩነታት ብፈለጥታ እኳ ከም ዘይተለለ ኮይና እዝስ ምስ ምንታይ ኮን ይቁፀር ጽጋብ ትወልዳ ንእኪት ዝብሉ ኸምሲ ከምዚ ዶ ኣይኮነን